ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹም ጽቡቕ ክትህልዉ እናተመነኹ፣ እምበኣርከስ ሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ ሒዘ መፅየ ዘለኹ። ንሳ ከዓ እንታይ እያ ትብል? ከመይ ጌርና ነቶም ኣብ ፌስቡክ ኣካውንትና ዘለዉ ፍሬንድስ ካልኦት ሰባት፣ ዝኾነ ሰብ መፂኡ ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክሪኦም ከም ዘይክእል ንገብሮ እያ ትብል። ምክንያቱ ዝኾነ ሰብ ኣብ ናትና ኣካውንት ኣትዩ ምስ መን መን እዮም ናትና ፍሬንድስ፣ ንመን ኢና ፈሎው ንገብሮም ወይ ንመን ፈሎው ኣይንገብሮም ክርእይዎ ይኽእሉ እዮም ማለት እዩ። ስለዚ ነዚ ከመይ ጌርና ከም ዘይረአ ወይ ድማ ንሕና ጥራይ ክንሪኦ ከም ንኽእል ንገብሮ ኢና ክንርኢ ማለት እዩ። እዚ ከዓ ዝተፈላለየ ዓይነት ምክንያት ክህልዎ ይኽእል እዩ። ቀዳማይ ነቲ ናትና ፕራይቨሲ፣ ማለት ምስ መን ፍሬንድስ ኢና ምስ መን ፍሬንድስ ኣይኮናን ክፈልጠልና ሰብ ተዘይደሊና፣ ምስ መን ንራኸብ ምስ መን ኣይንራኸብን ክርእየልና ሰብ እንተ ተዘይደሊና ከምኡ ክንገብሮ ንኽእል ኢና። ካልእ እውን ዝተፈላለየ ዓይነት ምክንያት ክህልዎ ይኽእል እዩ። ስለዚ እዚኣ ከዓ ሓንቲ ካብተን ነቲ ናትና ፕራይቨሲ ወይ ድማ ነቲ ናትና ውሕስነት ናይቲ ኣካውንትና ንምሕላው ንገብራ ነገር እያ ማለት እዩ። ቅድሚ እዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም ደጊመ እንኳዕ ደሓን መጻኹም ክብለኩም እፈቱ። ብምቕጻል ኣብዛ ቻነል ሓገዝቲ ዝበልኩም ቪድዮታት ምስ ሞባይል ይኹን ላፕቶፕ ወይ ድማ ካልእ ኮምፒውተራት፣ ብሓፈሻ ኣብ ቴክኖሎጂ ዘተኮረ ቪድዮታት እየ ሒዘ ዝቐርብ። ካልእ ብዘይካዚ ዝኾነ ሰብ ኣብቲ ታሕቲ ኣብ ናይ ኮመንት ሴክሽን እንተ ደኣ ሕቶ ሓቲትኒ፣ እንተ ደኣ እቲ ሕቶታት ድማ ብጽሕፈት ክምለስ ዘይክእል እንተኮይኑ ግድን ቪድዮ ክሰርሓሉን ዝብሎ ነገር እንተ ደኣ ኮይኑ እየ ቪድዮ ዘቕርብ። ስለዚ ሳብስክራይብ እንተ ደኣ ዘይገበርኩም ኮንኩም ኣብ ቀጻሊ ዘውርዶ ቪድዮታት መታን ብቐጥታ ክትከታተሉ ሳብስክራይብ ክትገብሩ ብትሕትና ይሓትት። ኣብ መወዳእታ እዛ ቪድዮ እንተ ደኣ ፈቲኹማ ከዓኒ ናብ ካልእ ሰባት መታን ክትባጻሕ ሼር፣ ላይክ ክትገብሩዋ ብትሕትና ይሓተኩም። እቲኦም ሳብስክራይብ ዝገበርኩም ከዓኒ የቐንየለይ፣ ካብ ልቢ እየ ዘመስግነኩም። ኦኬ፣ እምበኣር ሕጂ ናብታ ቪድዮ ከብለኩም። መጀመርያ እንታይ ኢና ክንገብር? እቲ ናትና ፌስቡክ ኣካውንት ክንከፍቶ ኢና ማለት እዩ። እታ ፌስቡክ ኣፕሊኬሽን ከይድና ፌስቡክ ስታርት ንገብሮ። ብድሕሪኡ ከምዚ ኢሉ ምስ ተኸፍተልና፣ እዚኣ ኣብ ታሕቲ ኣብ የማናይ ሸነኽ ኣብ ታሕቲ ንሪኣ ዘለና ሰለስተ ሕንጻጽ ኣብዚኣ ንጥውቕ ማለት እዩ። ብድሕሪኡ ንሳ ምስ ጠወቕና ከምዚ ኢሉ ክመጸና እዩ። ድሓር ኣብዛ ናይ ሰቲንግ ምልክት ኣብዛ ላዕሊ ንሪኣ ዘለና እንደገና ኣብዚኣ ንጥውቕ። እንደገና መሊሱ ከምዚ ኢሉ ክመጸና እዩ። ንታሕቲ ስክሮል ጌርና ንወርድ ማለት እዩ። ንታሕቲ ሸረር እናበልና ንወርድ። ብድሕሪኡ ከምዚ ኢሉ ምስ መጸና፣ እዚኣ ሳልሰይቲ ንሪኣ ዘለና "How people can find you and contact you" ዘላ፣ ኣብዛ ሳልሰይቲ ዘላ ማለት እዩ ምልክት ዝገበረልኩም ዘለኹ፣ ኣብኣ ንጥውቕ። ብድሕርዚ ከምዚ ኢሉ ክመጸና እዩ። እዚኣ ካልኣይቲ ንሪኣ ዘለና "Who can see your friends list" ትብል ዘላ፣ ኣብዚ ሕጂ ግዜ ፓብሊክ ትብል ኣብታ ትሕቲኣ ንሪኣ ኣለና፣ ኣብኣ ንጥውቕ ማለት እዩ። ድሓር ከምዚ ኢሉ ምርጫ ክመጸና እዩ ማለት እዩ። ከም ንሪኦ ዘለና ኣብዚ ሕጂ ግዜ እቲያ ንሪኦ ዘለና ኣብቲያ ፓብሊክ ኮይና ኣላ ማለት እዩ። እዚ ከዓ እንታይ ማለት እዩ? ኩሉ ኣብቲ ናትና ፕሮፋይል ኣትዩ ዝኾነ ሰብ ማለት እዩ፣ ፍሬንድስና ይኹን ኣይኹን ኣብቲ ናትና ፕሮፋይል ኣትዩ መን ፍሬንድስ ናትና በዓል መን እዮም ወይ ድማ ጽሒፉ ድዩ ዋላኡ ሰርች ገይሩ ክርእዮ ይኽእል ማለት እዩ። ስለዚ መን ፍሬንድስና ኣሎ፣ መን ፍሬንድስና ኣይኮነን፣ ምስ መን ኮንታክት ኣለናስ ክርእዮ ይኽእል ማለት እዩ። እዛ ካልኣይቲ ንሪኣ ዘለና ፍሬንድስ ትብል ዘላ ከዓኒ ኣብዚ እቲኦም ናትና ፍሬንድስ ጥራይ ክርእይዎ እንተ ደኣ ንደሊ እንተኮይንና ማለት እዩ። ኣብዚኣ ንገብራ፣ እቶም ናትና ፍሬንድስ ዝኾኑ ጥራይ ነቲ ናትና ካብ መን ካልኦት ፍሬንድስ ኣለውና ኣትዮም ክርእይዎ እንተ ደኣ ደሊና ከምኡ ንገብራ ማለት እዩ። እዛ ሳልሰይቲ ንሪኣ ዘለና ፍሬንድስ ኤክሰፕት ትብል ዘላ ከዓ እንታይ ማለት እዩ? እቲኦም ፍሬንድስና ብዘይካ ከዓ ዝተወሰኑ ሰባት ማለት እዩ። ኣብኡ ኣቲና ሰባት ክንመርጽ ንኽእል ኢና። እንድሕር ደኣ እቶም ነቲ ናትና ፍሬንድስ ሊስት ክርእይዎ ዘይንደልዮም ሰባት ውሱናት እንተ ደኣ ኮይኖም ኣብኡ ኣቲና ክንህቦም ንኽእል ኢና ማለት እዩ። ኣብኡ ሂብና እዞም ሰባት እዚኦም ጥራይ ክርእይዎ ከም ዘይደለና ክንገብሮ ንኽእል ኢና። እዛ ብታሕቲ ዘላ እዚኣ ከዓኒ ስፐሲፊክ ፍሬንድስ ትብል ዘላ ማለት እዩ። እዛ ሕጂ ንደልያ ዘለና ግን እዛ መወዳእታ ዘላ ኦንሊ ሚ ትብል ዘላ እሳ ኢና ንደሊ ዘለና። ንሕና ጥራይ ክንሪኦ ከም ንኽእል ክንገብራ ኢና ደሊና ዘለና። ስለዚ እንታይ ኢና ክንመርጽ? እዛ ናይ መወዳእታ ዘላ ኦንሊ ሚ ትብል ዘላ ንሕና ጥራይ ክንሪኦ ከም ንኽእል ክንገብሮ ኢና ደሊና ዘለና ኣብዚ ሕጂ ግዜ። ስለዚ እዛ ናይ መወዳእታ ዘላ ኦንሊ ሚ ትብል ንሳ ጠዊቕና ሴቭ ንገብራ ማለት እዩ። ብዛ ሴቭ ምስ ጠወቕና ካብዚ ሕጂ ትሪእዎ ዘለኹም እዚኣ ፓብሊክ ዝነበረት ዓንቲ ወይ ኣብዚ ሕጂ ግዜ ኦንሊ ሚ ተቐይራ ኣላ። እዚ ከዓ እንታይ ማለት እዩ? ኣነ ጥራይ ነቶም ናተይ ፍሬንድስ ሊስት ክሪኦም ከም ዝኽእል ማለት እዩ። ካልእ ዝኾነ ሰብ ኣብቲ ናተይ ፕሮፋይል፣ ፌስቡክ ፕሮፋይል ኣትዩ ነቶም ፍሬንድስ ናተይ ክሪኦም ከም ዘይክእል ገይረዮ ኣለኹ ማለት እዩ። ስለዚ በዚ መገዲ እዚ ከዓኒ ዓጽየዮ ኣለኹ ናተይ ፍሬንድስ ሊስት ማለት እዩ። እምበኣርከስ ናይ ሎም ቪድዮ እዚኣ እያ ነይራ። ተስፋ ይገብር እዛ ቪድዮ ፈቲኹማ ወይ ድማ ሓጋዚት ኮይና ክትረኽብዋ። እንተ ደኣ ፈቲኹማ ላይክ፣ ሼር ክትገብርዋ የዘኻኽረኩም። ኣብ ቀጻሊ ብኸምዚ ዓይነት ቪድዮ ክሳብ ንራኸብ ብሩኽ ቅነ።